ሃገራዊ መርመራ ሻምናይ ክፍሊ ተኻይዱ። ሃገራዊ መርመራ ሻምናይ ክፍሊ 2012 ኣብ ኩለን ዞባታት ሃገርና ከምኡውን ኣብ ኣብያተ ትምህርቲ ማሕበረ ኮም ኤርትራውያን ኣብ ጅዳን ሪያድን ንግስነት ስዑዲ ዓረብ ካብ 6 ሰነ ክሳብ 7 ሰነ ተኻይዱ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ኣብ ዝሃቦ ሓበሬታ፣ ናይ ሎሚ ዓመት ፈተና ኣብ 322 ማእከላት መርመራ ከም እተዋህበን ኣስታት 70,000 ተምሃሮ ከም እተሳተፍዎን ገሊጹ። ሎሚ ዘበን ካብ ናይ ዓሚ ፍልይ ዝበለ ተኣታትዩ ዝበሃል ሕቶታት ክልተ ዓይነት ምዃኑ እዩ። ክልተ ዓይነት ወረቐት ምህላው እዩ። ክልተ ዓይነት ወረቐት ማለት ግን ተምሃሮ ገሊኦም ከበድቲ ሕቶታት ይፍተኑ፣ ገሊኦም ከዓ ቀለልቲ ሕቶታት ይፍተኑ ማለት ኣይኮነን። ኣብ ሚዛን ናይ ክብደት እንድሕር ርኢናዮ ተመሳሳሊ እዩ። ኣብ ኣሰራርዓ ክፈላለ ይኽእል ይኸውን። እዚ ነቲ ንፅዕረሉ ዘለና ነፍሲ ወከፍ ተምሃራይ ናቱ ናይ ባህሪ ለውጢ ምፅኡ ርእሰ ተኣማንነት ኣሕዲሩ ኣብቲ ዝመሃሮ ትምህርቲ ይኹን ኣብቲ ዝፍተኖ ብርእሰ ተኣማንነት ብናይ ገዛ ርእሱ ዓቕሚ ንኽሰርሕ እዩ። ምስ ናይ ዝሓለፈ ዓመት ክነጻጸር እንከሎ፣ ቁጽሪ ተሳተፍቲ ኣብያተ ትምህርቲ ብ3 ሚእታዊት፣ ብዝሒ ተምሃሮ ብ36 ሚእታዊት፣ ቁጽሪ መፈተኒ ማእከላት ድማ ብ32 ሚእታዊት ከም ዝዓበየ ኣብሪሁ።